ዝዓበየ ጸጋ ናይ ሓንቲ ሃገር ህዝባ እዩ። እቲ ንድሕነታን ምዕባለኣን ዝጽዕትን ብስማ ዝጽዋዕን እትውንኖ ህዝቢ። እዚ ሰብኣዊ ዓቕሚ እዚ ኣብ ቁጠባዊ፣ ማሕበራዊ፣ ፖለቲካውን ወተሃደራውን ገስጋስ ብዘርእዮ ንጡፍ ሱታፌ እዩ ድማ እታ ሃገር ከም ሃገር እትቐውም። እቲ ሃገር ዝከላኸል፣ ዝሃንጽን ዘለምዕን ወተሃደር፣ ክኢላታት ዘፍሪ መምህር፣ ተመራማሪ፣ ሓኪም፣ መሃንድስ፣ ፖሊስ፣ ኮታ ኩሉ እቲ ሃገር ንቕድሚት ክትስጉም ደፋኢ ሓይሊ ዘበርክት ዜጋ፣ ብዘይ ጥዕና ስድሪ እውን ዝስጉም ኣይኮነን። እቲ ምንታይ፣ ጥዕና ማእሰር ኩሉ ስለ ዝኾነት። ብዘይ እኹል ጥዕና ስጉሚ ርሕቕቲ እያ። ብዘይ ጥዕና ጸሓይ ብራቕ እውን ዕራርቦ እያ። ክትመሃር እንተኾይንካ ክትጥዒ ኣለካ፣ ክትሓርስ እንተኾይንካ ክትጥዒ ኣለካ፣ ክትመራመር እንተኾይንካ ክትጥዒ ኣለካ። ብዘይ ጥዕና ኩሎም ሕልምታት ኮንቱ እዮም። ብመሰረቱ ጥዑይ ሕብረተሰብ እዩ ጥዕይቲ ሃገር ዝሃንጽ። ነዚ ብዕምቆት ብምርዳእ ከኣ ህዝባዊ ግንባር ነቲ ኣብ ሓራ መሬት ንህዝብን ተጋደልትን ብውሽጣዊ ዓቕሚ ዝህቦ ዝነበረ ሕክምናዊ ኣገልግሎት ካብ እዋን ናብ እዋን ብምዕባይ ዝድነቕ ስራሕ ዝዓምም ዝነበረ። ቅድሚ ናጽነት ዝነበረ ትሕተ ቅርጺ ትካላት ጥዕናን ብቕዓት ዝህቦ ዝነበረ ኣገልግሎትን ስማዊ ካብ ምዃን ሓሊፉ፣ ጥዕና ናይ ኣብ ገጠርን ከተማን ዝነብር ህዝቢ ከረጋግጽ ዝሕሰብ እውን ኣይነበረን። ድሕሪ ምሕራር መላእ ኤርትራ ግን፣ ናጽነት፣ መሰል፣ ግቡእ፣ ፍትሒ፣ ማዕርነት ወሊዱ። መንግስቲ ኤርትራ ነተን ብቑጽሪ ውሑዳት ብዝርግሐ እውን ውሱናት ዝነበራ ትካላት ጥዕና ብምግምጋም፣ መሰረታዊ ክንክን ጥዕና ክሳብ ዝተሓተ ጽፍሒ ንምብጻሕ፣ ግኑናት ከባብያዊ ሕማማት ምሕካም፣ ዝተማልአ ኣገልግሎት ጥዕና ኣደን ዕሸልን ምርግጋጽ፣ ተመሓላለፍቲ ሕማማት ምክልኻል፣ ብቐንዱ ድማ ንህዝቢ ብቑዕን እዋናውን ጥዕናዊ ኣስተምህሮታት ምሃብ መሰረታዊ ምዃኑ ብምእማን፣ ነዚ ንምርግጋጽ ትካላት ጥዕና ብዓይነትን ቁጽርን ምዕባይ ቀዳምነት ናይ ቀዳምነታት ሂቡ ክሰርሓሉ ጀሚሩ። መንግስቲ ኤርትራ ነቲ ብውሽጣዊ ዓቕሙ ጥዕና ሕብረተሰብ ንምውሓስ ዘበገሶ ገዚፍ ወፍርን ፍሉይ ቆላሕታን ምሉእነት ንምልባስ፣ ኣብ ምጽጋን ዝኣረገ ትካላት ጥዕና፣ ምስራሕ ሓደስቲ ትካላት ጥዕና፣ ምርግጋጽ ቀረብ መድሃኒትን ምዕጣቕ መሳርሒታት ጥዕናን፣ ኣብ ምምዕባል ክኢላዊ ዓቕሚ ሰብን ምስኣል ስትራቴጂካዊ ውጥን ጥዕናን ንዓመታት ዘካየዶ ውሁድ ጻዕሪ ውጽኢቱ ኣፍ ከፊቱ ይዛረብ ኣሎ። ኣብ ዝሓለፈ 24 ናጽነት ዓመታት ኣብ ጽላት ጥዕና ብዝተገብረን ዝግበር ዘሎን ገዚፍ ወፍሪ፣ ብዙሓት ሕማማት ነበረያ ነበረ ክኾኑ ከለዉ፣ ብዙሓት ድማ ብተዓጻጻፊ ቁጽሪ ነክዮም። ብመሰረት ጸብጻብ ውድብ ጥዕና ዓለም ናይ 2010፣ መጠን ዕምሪ ዜጋታት ኤርትራ ኣብ 1990 36 ዓመት ዝነበረ፣ ኣብ 2008 እቲ ኣሃዝ ብልዕሊ ማእከላይ ገምጋም ናይ ሃገራት ኣፍሪቃ ናብ 65 ዓመት ክብ ኢሉ። ኣብ ፈለማ ናጽነት፣ ኣብ ውሽጢ 10 ኪሎ ሜተር ትካላት ጥዕና ዘለዎ መጠን ህዝቢ 40 ሚእታዊት ዝነበረ፣ ናብ 78 ሚእታዊት ደይቡ። ኣብ ውሽጢ 5 ኪሎ ሜተር ድማ ልዕሊ 60 ሚእታዊት። እቲ ቀንድን እምነ ኩርናዕን ናይዚ ኣብ ጥዕና ተመዝጊቡ ዘሎ ዓወት ፖለቲካዊ ተወፋይነት እዩ። ናብ ማሕበራዊ ፍትሒ፣ ናብ ጥዕና ህዝቢ፣ ናብ ርሑቕን ናብ ድኻን ዝቐንዐ ፖለቲካዊ ተወፋይነት። ገዚፍ ባጀት ኣብ ጽላት ጥዕና ብምውፋር፣ ኣብ 1991 16 ዝነበረ ቁጽሪ ሆስፒታላት ኣብዚ ሕጂ እዋን ናብ 28 ደይቡ። እዚ ብኣሃዝ ክረአ እንከሎ፣ ብ75 ሚእታዊት ዓብዩ። ሓሙሽተ ጥራይ ዝነበራ ማእከላት ጥዕና ብ10 ዕጽፊ ብምውሳኽ ናብ 56 በጺሐን። 72 ዝነበራ መደበራት ጥዕና ናብ 195 ደይበን። ብሚእታዊት ክረአ እንከሎ ብ170 ሚእታዊት ወሲኹ ማለት እዩ። ካብ ኣስታት ባዶ ትሕተ ቅርጺ ትካላት ጥዕና ተበጊስካ ከምዚ ኣብ ላዕሊ ዝተጠቕሰ ምዕባለ ምብጻሕ ቀሊል ኣይኮነን። እቲ ቅድሚ ናጽነት ዝነበረ ትካላት ጥዕና ነዊሕ ዕድመ ዘቑጸረ ኣብ ርእሲ ምዃኑ፣ ዝተደኮኖ ቦታ ይኹን ዝህቦ ዝነበረ ኣገልግሎት ነቶም ኣብ ኤርትራ ዝነበሩ ገዛእቲ ስርዓታት ዝጥዕም ብምንባሩ፣ ህዝቢ ዝተማለአ ኣገልግሎት ክረክብ እንተኾይኑ ምህናጽ ትካላት ጥዕና ግድን ነይሩ። ነዚ ክውን ንምግባር መንግስቲ ምህናጽ ትካላት ጥዕና ቀዳምነት ናይ ቀዳምነታት ብምሃብ፣ ገዚፍ ባጀት ብምስላዕ ኣብ ቁጽሪ ጥራይ ዘይኮነ፣ ኣብ ዓይነት እውን መሰረታዊ ለውጢ ኣምጺኡ እዩ። እቲ ዝተገብረ ወፍሪ ግን ብቁጽሪ ጥራይ ኣይጥቀስን እዩ። ብዓይነት፣ ዓይነታዊ ለውጢ ንምምጻእ ዝዓለመ ነይሩ። ንኣብነት ሲ፣ እዚ ናይ ኦረታ ሆስፒታል ተሪእናዮስ፣ ዓይነታዊ ለውጢ ምስቲ ናይ ቀደም ከተወዳድሮ ይትኽእል ኢኻ። ኣብ ቁጽሪ ግን ኣይትልውጥን ኢኻ። ምኽንያቱ ቀደም መካነ ህይወት ትበሃል ሓንቲ ሆስፒታል ነይራ። ሕጂ ኸዓ ኦረታ ትበሃል ሓንቲ ሆስፒታል ኣላ። ሓንቲ እታ ቁጽሪ። ናይ መንደፈራ ሆስፒታል ተወሲድናስ፣ ናይ ዓዲ ጉብረ ሆስፒታል ናይ ቅድም ኣላ። ሕጂ ኸዓ ናይ መንደፈራ ሆስፒታል ኣላ። ቀደም ነይራ ሓንቲ፣ ሕጂ ኣላ ሓንቲ እያ። ናይ ባረንቱ ሆስፒታል ተወሲድናስ፣ ናይ ጊንዳዕ ሆስፒታል ተወሲድናስ፣ እዚ ብቁጽሪ ኣይቅይርን። ብዓይነት ግን ኣዝዩ ይቕይር ማለት። ስለዚ እቲ ዝተገብረ ጻዕሪ ሲ በቲ ቁጽሪ ጥራሕ ክትገልጾ ኣይትኽእልን። ዓይነታዊ ለውጢ ነይሩ። ገለ ንሽሙ ትካላት፣ ንኣብነት ሲ ናይ ዓዲ፣ ኣብዚኣ ሕጂ ስእሊ ዘላስ ናይ ዓዲ መደበር ጥዕናስ ሓንቲ ንእሽተይ ባኮ እያ ነይራ ክትብላ ትኽእል ማለት እዩ። ሕጂ ናይ ዓዲ ኮማዊ ሆስፒታል ግን ምስቲ ዝነበረ ኣዝዩ፣ ኣዝዩ፣ ኣዝዩ ፍሉይ እዩ። ኣብ ብዙሕ ቦታታት ሕጂ ከምኡ እዩ። እቲ ቁጽሪ ጥራሕ ሲ ነቲ ዝተገብረ ጻዕርን ነቲ ዝተገብረ ወፍርን ሲ ኣይገልጾን እዩ ማለት እዩ። ስለዚ ፖለቲካዊ ተወፋይነት ክንብል ከለናስ ኣብ ግብሪ ከተውፍር፣ ወፍሪ ክትገብር፣ ገንዘብ ከተውጽእ ክትክእል ኣለካ ማለት እዩ። ጎኒ ጎኒ እቲ ትካላት ጥዕና ኣብ ርሑቕ ገጠራት ብምዕባይ ንምብጻሕ ዝካየድ ዝነበረ ጻዕሪ፣ ኪላዊ ዓቕሚ ሕክምና ንምዕባይ እውን ዓቢ ጻዕሪ ተገይሩ። ተሓጋገዝቲ ነርስ፣ ነርስ፣ ላቦራቶሪ ቴክኒሻናት፣ ዶክተራት ሓፈሻዊ ሕክምናን ሕክምና ስንን፣ ስፔሻሊስት፣ ዘፍሪ ኣብያተ ትምህርቲ ጥዕናን ኮሌጃትን ብርክት ዝበሉ ዘመናዊ ናውቲ ሕክምና ዝመልኩ ሞያውያን ኣፍርየን እየን። ኣብ ኣስመራ ጥራይ ተሓጺሩ ዝነበረ ምስልጣን ነርስን ተሓጋገዝቲ ነርስን፣ ኣብ ባረንቱ፣ ጊንዳዕን መንደፈራን ኣብያተ ትምህርቲ ተሓጋገዝቲ ነርስ ብምኽፋተን፣ ኣቐዲሙ ዓቢ ማሕንቆ ኮይኑ ንዝጸንሐ ሕጽረት ሞያውያን ኣብ ምቅላል ዓቢ ኣበርክቶ ብምግባሩ፣ ኣብ ብቕዓት ኣገልግሎት ጥዕና ተወሳኺ ድርዒ ፈጢሩ። ድን እዩ ነይሩ። ዓቕሚ ሰብ ምስኡ እግሪ እግሩ ዝኸይድ ናይ ዓቕሚ ሰብ እናገበርካ፣ ነቲ ብሜዳ ዝመጸ፣ እቲ ድሮ ተማሂሩ ዝነበረ፣ ኣብ ቦታ ናይ ስራሕ ከም ዝኣቱ፣ እቲ ክውስኽ ኣለዎ ተባሂሉ ዝተኣምነሉ ከኣ ኣፕግሬድ ንምግባር፣ ናይ ኣፕግሬዲንግ ትምህርቲ ክብ ምባል ደረጅኡ ከምኡ ተወሲዱ፣ ብኡ መጠን ሓደ ሽዱሽተ ዙርያታት ገለ ተኻይዱ፣ ከባቢ 800 ዝኾኑ ሰልጢኖም ደረጃኦም ቀይሩ ማለት እዩ። ከምታ ሽም፣ እዚ ኣብ ናይ ነርስነት ሙያ ማለት እዩ። ኣብ ናይ ቴክኒሽያንነት እውን ብኸምኡ ዝወሰኸ ኣሎ። ድሕሪ ናጽነት ክሳብ 900 ዝኾኑ ቴክኒሽያናት፣ 966 ዝኾኑ ቴክኒሽያናት ተማሂሮም እዮም። 905 ቴክኒሽያናት ሰልጢኖም ወፂኦም። እዚኦም ኣብ ላቦራቶሪ፣ ኣብ ራጂ፣ ኣብ ናይ ስኒ፣ ኣብ ናይ ፋርማሲ፣ ንመድሃኒት ምቁጽጻር፣ ኣብ ከምኡታት ዝኣመሰለ ዝተዋፈሩ እዮም። ሓቢሮም ምስቶም ነርስታትን ተሓጋገዝቲ ነርስታትን ኣብዘን ትካላት ናይ ጥዕና መሰረታዊ ኣገልግሎት ዝህባ ኣብአን ፋሕ ኢሎም፣ ገለ ካብኣቶም ከኣ ናብተን ቀንዲ ሆስፒታላት ተመዲቦም ክሰርሑ ጸኒሖም ኣለዎም። ከምኡ ገለ ስለ ዝተገብረ እውን ኤርትራ ከም ኣብዚ መራኸቢ ብዙሓን ከም እንሰምዖ፣ ልዑል ዝኾነ እንተኣሽሙ ከም ዘለዋ ኣብቲ ናይ ክታበት ናይ ቆልዑ ብዝምልከት፣ ዝነኣድ ስራሓት ከም ዝተሰርሐ እዩ። ሓካይም ንምፍራይ መንግስቲ ኣብ ምምዕባል ክኢላዊ ዓቕሚ ሰብ ካብ ዝገበሮን ዝገብሮ ዘሎን ወፍሪ እቲ ዝዓበየ እዩ። ይኹን እምበር፣ ብውሽጣዊ ዓቕምኻ ኣብ ሃገርካ ክትገብሮ ምኽኣል ብሉጽነት ኣለዎ። ብውሱን ዓቕሚ ኣብ 2003 ተኸፊቱ ዓመታዊ ኣስታት 30 ሓካይም ዘመረቐ ኮሌጅ ሓፈሻዊ ሕክምና ኦሮታ፣ ብሉጻት ተምሃሮ ብምፍራይ ዓለማዊ ተፈላጥነት ክረክብ ግዜ ኣይወሰደሉን። እቲ ኮሌጅ ብልዑል ወጻኢ ቤት ትምህርቲ ሕክምና ስኒ ኣብ 2007 ብምኽፋቱ ድማ፣ ስሙ ናብ ኮሌጅ ሓፈሻዊ ሕክምናን ሕክምና ስንን ኦሮታ ክብ ኢሉ። እዚ ቤት ትምህርቲ እዚ ድማ ብ2007 ጀሚርና ብ16 ተምሃሮ ኢና ትምህርትና ተበጊስና። ድሕሪኡ ሸሞንተ ኣሎ፣ ካብኡ 20፣ 20 ኣቢሎም ዝኾኑ ኣለውና። ሕጂ ስካ ራብዓይ ጉጅለ በፂሕና ኣለና። በብዓመቱ እንተወሓደ 20 ክነእቱ ኢና። እዚ ካብ ግዜ ናብ ግዜ ዓቢ ምዕባለ ዘመዝግብ ዘሎ ብቕዓት ዘፍርዮም ሓካይም መሳርሒታት ከምኡ እውን ዘለዎ መምሃራን ዝተመስከረሉ ኮሌጅ ኣብ ሓፂር ግዜ ኣብዚ ደረጃ ክበፅሕ ምኽኣሉ ንብሩህ መጻኢኡ ዘነጽር እዩ። እቲ ቤት ትምህርቲ ሓያል ጻዕሪ ገብር ኣሎ። ብሓደ ካብቲ ዝበለጹ ኣብያተ ትምህርቲ ክኸውን ከም ዝኽእል ርግጸኛ እየ። ዋላ ንሳቶም እውን መስኪሮም እዮም። እቶም ተምሃሮስ ምስ ናህና ዝወዳደሩ፣ ምስ ናይ ነዊሕ ዓመታት ስታብሊሽድ ዝኾነ ዩኒቨርሲቲ ምስኡ ዝወዳደሩ ተፍርዩ ኣለኹም በሃልቲ እዮም። እሱ እውን ካብቲ ነጥብታት ክረአ ተኻኢሉ እዩ። ምስዚ ኩሉ ጸገማት ከምኣቶም ከነፍሪ ምኽኣልና ግን ናብ መጻኢ ካብዞም ሕጂ ዘፍረናዮም ንላዕሊ ብሉጻት ከነፍሪ ከም ንኽእል ርግጸኛታት። ምርግጋጽ ብቕዓቱ ዝተረጋገጸ መድሃኒት ማዕረ እቲ ጽላት ጥዕና ኣብ ኩሉን ንኹሉን ብምብጻሕ ጥዕና ዜጋታት ንምርግጋጽ ዝካየድ ማሊ ሓቲቱ። ካብ ወጻኢ ዝመጽእ መድሃኒት ብቕዓቱ ጥራይ ዘይኮነ መሸጢ ዋግኡ እውን ርትዓዊ ንምግባርን ኣብ ውሽጢ ሃገር ብምፍራይ ቀጻልነቱ ንምርግጋጽ ዘተባብዕ ውጽኢት እዩ ተረኺብዎም። መፍረ መድሃኒት ኣዘል፣ ፋብሪካ መነጸር ውሽጢ ዓይኒ ፍረ ደህለውስን ካብቶም ኣብ እዋን ናጽነት ዝፈረዩ መፍረ ናውቲ ሕክምና እዮም። ምርግጋጽ ቀረብ መድሃኒት እዩ። ንሱ እውን ኩሉ ግዜ ብቐጻሊ መንግስቲ ልዑል ወጻኢ እናገበረ እቲ ዘድሊ ነቲ ሃገር ዘድሊ መድሃኒት ናይ ምቕራብ ሓላፍነት ወሲዱ ክሳብ እዚ እዋን እዚ እንተዳሪና ኣብ ሃገርና ከም ሕጽረት ናይ መድሃኒት ከም ሕቶ ኮይኑ ዝቐርብ ኣይኮነን። ምናልባት ሕልፍ ሕልፍ ኢልካ ሓደ ሓደ ነገራት ክረአ ክእል ይኸውን፣ ግን ምስ ተመክሮ፣ ምስ ናይ ኣከባቢና ሃገራት ምስ ነዛምዶ፣ ኣብ ትካላት ጥዕና ከድካ ኩነታት ናይ ቀረብ ናይ መድሃኒት ምስ እትሪኦ ኣዝዩ መወዳድርቲ ዘይብሉ ኮይኑ እዩ ዝርከብ ማለት እዩ። ስለዚ ስኒ ብኩሉ መዳያቱ ነቲ ኣገልግሎት ጥዕና ንምሃብ ንምቕራብ ዝተገብረ ጻዕሪ ብጽቡቕ ክኸይድ ስለ ዝነበረ ህዝብና ብተዛማዲ ክንዛረብ ንኽእል ኣዝዩ ዝሕሸ ኣገልግሎት ናይ መድሃኒት ካብ ኣብ ሃገር ክፈርን ብቕዓት ናይቲ ኣብ ሃገር ዝፈር መድሃኒት ንምውሳኽ ዝተገብረ ካብ ደገ ዝመጽእ መድሃኒት ብክቡር ዋጋ ብዶላር ተኸፊልዎ መጺኡ። ኣብዚ ግን ዳርጋ ኣብ ዓለም መድሃኒት ዝሓሰረ ቦታስ ኤርትራ እዩ። ኣብ ዕዳጋ ትረኽቦ ምስ ዓቕምና ክቡር ክመስለና ክእል ይኸውን፣ ግን ምስቲ ኣብ ካልእ ዓድታት ከይድካ ትሪኦ ኣዝዩ ውሕድ ሚእታዊት ናይቲ ኣብ ካልእ ዝርከብ ቦታታት እዩ ማለት እዩ። እዚ ኩሉ እዚ ሕጂ ብግብሪ እቲ መንግስቲ ንጥዕና ንምምዕባል ዝገብሮ ወፍሪ እዩ ዘርኢ ማለት እዩ። ስለዚ ናይ ፖሊሲ ሕቶ ናይ ዘረባ ሕቶ ዘይኮነስ ብግብሪ ናይ ቀዳምነት ሕቶ እዩ ዝመጽእ ማለት እዩ። ኣብ ምምዕባል ዓቕሚ ሰብ ምህናጽን ምጽጋንን ዘመናዊ ቴክኖሎጂካዊ መሳርሒታት ዝዓጠቐ ሃገራዊ መወከሲ ሆስፒታል፣ ዞባዊ መወከሲ ሆስፒታላት፣ ሆስፒታል ዓይኒ፣ ሆስፒታል ሕክምና ኣፍንጫ፣ እዝንን ጎረሮን፣ ሆስፒታል ህጻናት፣ ናይ ዳያሊሲስ ኣገልግሎት፣ ኣብ ርሑቕ ገጠራት ምውዳድ መጸበይ ነፍሰ ጾራትን ተወፋይነት ሰብ ሞያ ጥዕናን፣ ብፍላይ ድማ ኣብ ምጥፋእን ምንካይን ተመሓላለፍቲ ሕማማትን ዝተረኽበ ዓወት ንናይ ምግባር ዓቕምና ዘመስከረ እዩ ነይሩ። ቀዳማይ ዝነበረ እቲ ተላጋባይ ሕማማት እዩ። ንዕኡ ብተፈላለዩ መገድታት ብናይ ክታበት ካልእ መገድታትን ግን ዳርጋ ኣብቲ ዝተሓተ ኩነታቱ ኣብፂሕናዮ ስለ ዘለና ብኡ መጠን እውን ኣብ ብዓለም ደረጃ ኤሪትራ ሓንቲ ካብተን ዕውትት ዝኾነ መደባት ሒዛ ዝፀንሐትን ዝተዓወተትን እያ። ብዘለካ ዝከኣለካ ምግባርሲ ከም ሓደ ሰውራዊ ሓይሊ ኢና ንሪኦ ነርና። ገና እቲ ኣምር እቲ ካብኡ ኣይወፃእናን ኣለና። ብዝከኣለና ሕጂ ብዙሕ ንገብር ኣለና፣ ንዕወት ከ ኣለና። እንድሕሪ እቲ ዝጎደለ ምስ ሃገር ከም ሃገር መጠን ከነማልኦ ስለ ንኽእል ብቐሊሉ እሱ እንድሕር ተማሊኡ ከዓ ካብኡ ንላዕሊ ክንገብር ከም ንኽእል እተኣማመን እየ። ሚኒስትሪ ጥዕና ብዘይካቲ ኣብ ምርግጋጽ ምሉእነት ቀረብ ትሕተ ቅርጺ ጥዕና ኣብ ርሑቕ ገጠራትን ከተማታትን ምምዕባል ዓቕሚ ሰብን ቀረብ መድሃኒትን እቲ ዝዓበየ ብድሆ ኮይንዎ ዝጸንሐ ጉዳይ ናይቶም ኣብ ደገ ከይዶም ዝሕከሙ በዳህቲ ሕማማት እዩ። ነዞም ንሕሙማት ልዑል መጠን ወጻኢታትን ተወሳኺ ናይ ግዜ ሃልክን ዘቃልዑ ዓይነታት ሕማም ኣብ ውሽጢ ሃገር ከም ዝሕከሙ ንምግባር ገዚፍ ወጻኢታት ብምግባር እቶም ዝበዝሑ ሕማማት ኣብ ውሽጢ ሃገር ዝሕከሙሉ ባይታ ከጣጥሕ እውን ክኢሉ እዩ። ንሳቶም ከዓ ናይ ስርዓተ ሽንቲ፣ ናይ ስርዓተ መትኒ፣ ናይ ልቢ፣ ናይ ካልኦት ናይ ኢንዶስኮፒ፣ ካልኦት ሕማማት ምስ ስርዓተ መግቢ ዝተኣሳሰረ፣ ከምኡ እውን ናይ ኮሊት ሕማማት ገለ። ሕጂ ነዚኣቶም በብእብረ ክንነብሎም ጸኒሕና። ኣብዚ ዝሓጸረ እዋን ምስ ናይ ኮሊትን ምስ ስርዓተ ሽንትን ዝተኣሳሰረ ሰባት ኣሰልጢና፣ ዘድልየና መሳርሒታት ኣምጺና፣ ኣብ ውሽጢ ሃገር እቲ ዝበዝሐ ከም ዝስራሕ ንገብር ኣለና። ከምኡ ኸኣ እተን ዝነበረና ናይ ዳያሊሲስ እንደገና ኣብ ሰምበል ሆስፒታል እውን ሓድሽ ናይ ዳያሊሲስ መደባት ጌርና ተወዲኡ ኣብ ስራሕ ይጅምር ኣሎ። ብጀክኡ እዚ ናይ ኢንዶስኮፒ ካብ ደገ ዝጸንሑ ኤሪትራውያንን ካብ ውሽጢ ዓሚ ዝጸንሐን እዚ ናይ ኢንዶስኮፒ ካልእን ንገብር ኣለና። ከምኡ ኸኣ እቲ ዝዓበየ እዚ ናይ ምኽነት ወይ ከኣ ፈርቲሊቲ ናቱ ዝኣምሰለ ኸኣ ኩሉ እቲ ኣቑሑት ተኣታትዩ፣ ሰባት እውን ምሂርና ኣብ ምጅማሩ ኣለና ማለት እዩ። ህላወ ውሕስትን ምዕብልትን ሃገር ኣብ ህላወ ጥዕይቲ ኣደን ህጻንን እዩ ዝምርኮስ። ክንዲ ዝኾነ እዩ ድማ ሃገራት ኣብ ምንካይ ሞት ኣደን ህጻንን ኣተኲረን ክሰርሓ ዝረኣያ። ኣብዚ መዳይ ኤርትራ ብዙሕ እያ ሰጒማ። ብመሰረት ሓበራዊ ጸብጻብ ውድብ ሕቡራት ሃገራት፣ ኣብ 1990 ኣብ ኤርትራ ዝነበረ ካብ 1000 ብህይወት ዝውለዱ ህጻናት 150 ይሞቱ ምንባሮም እዩ ዝግለጽ። እዚ ኣሃዝ እዚ ኣብ 2000 ናብ 89 ወሪዱ፣ ብ40 ሚእታዊት ጎዲሉ ማለት እዩ። ኣብ 2012 ከኣ ናብ 52 ወሪዱ፣ ብ65.3። ኣብዚ ሕጂ እዋን ድማ መጠን ሞት ትሕቲ 5 ዓመት 49.5 ካብ 1000 ወሪዱ ኣሎ። እዚ ምስቲ ብሸቶታት ሚሌንየም ብምንጽጻር ክረአ እንከሎ፣ ዳርጋ እቲ ናይ ምዕቡላት ሃገራት ክበሃል ዝከኣል ኣብ ዝተሓተ ደረጃ እዩ ወሪዱ። ብሰንኪ ጥንስን ሕርስን ኣብ እዋን ጥንሲ፣ ኣብ እዋን ሕርሲ፣ 6 ሰሙን ድሕሪ ሕርሲ ዘጋጥም ሞት ንምጉዳል ኣብ ዝተኻየደ ውጥን ንምዕዋት እውን እቲ ቅልጡፍ ዓወት ዝተራእየሉ ንጥፈታት እዩ ነይሩ። ኣፍልጦ ህዝቢ ብሓፈሻ፣ ናይ ነፍሰ ጾራት ድማ ብፍላይ፣ ኣብ ዘመናዊ ሕክምና እናዓበየ ብምምጽኡ፣ ኣዴታት ተጠቀምቲ ናይቲ ንድሕነተን ዝተዋደደ ሕክምናዊ ኣገልግሎት፣ ማለት ክትትል ቅድምን ድሕርን ሕርሲ፣ ክኾና ብምኽኣለን፣ መጠን ሞት ኣዴታት ብዘገርም ቅልጣፈ እዩ ኣንቆልቂሉ። ኣብ 1990 ካብ 100,000 ብህይወት ዝወልዳ ኣዴታት 880 ይሞታ ነይረን። ኣብ 2000 ድማ ካብ 880 ናብ 390 ወሪዱ። ኣብ 2010 ድማ ናብ 240። ኣብዚ ሕጂ እዋን ኤርትራ ብሰንኪ ሕርስን ጥንስን ንዝስዕብ መጠን ሞት ኣዴታት ናብ 209 ካብ 100,000 ኣውሪዳቶም። ዕላማ መንግስቲ ኤርትራ ንዝተወሰኑ ሸቶታት ጥዕና ምህራም ኣይኮነን። መልከፍቲ ተመሓላለፍትን ዘይተመሓላለፍትን ሕማማት ብምንካይ፣ መጠን ሞት ዜጋታት ናብ ኣዝዩ ዝተሓተ ደረጃ ምውራድ እዩ። ቁጽሪ ብሓገዝ በዓል ሞያ ዝሓርሳ ኣዴታት ንምዕባይ ብዝካየድ ዘሎ ውሁድ ጻዕሪ፣ ምክትታል ቅድምን ድሕርን ሕርሲ ናይ ዝገብራ ኣዴታት ቁጽሪ ካብ 19 ናብ 93፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ድማ ካብ 6 ሚእታዊት ናብ 55 ሚእታዊት ክብ ኢሉ ኣሎ። መጠን ሞት ትሕቲ 5 ዓመት ዝዕድሚኦም ቆልዑ ኣብ 2016 ናብ ትሕቲ 40 ካብ 1000 ክተውርዶ ድማ ትጽቢት ይግበር። ሕማም ዓሶ ኣብ ምጥፋእ ዘካየደቶ ጻዕርን ዝተረኽበ ውጽኢትን ንኻልኦት ሃገራት መወከሲ ክኸውን ዝኽእል እዩ። ኣብ ዓሳዊ ቦታ ብዓሶ ናይ ምልካፍ ተኽእሎ ኣብ 1998 ክሳብ 2004 ዝነበረ ብልዕሊ 80 ሚእታዊት ነክዩ። ክሳብ 2012 ብልዕሊ 85 ሚእታዊት ነክዩ። መጠን ሞት ብሕማም ዓሶ ብሓፈሻ ካብ 1998 ክሳብ 2004 ብ90 ሚእታዊት ነክዩ። ብኸምኡ ኸኣ ይቕጽል ኣሎ። ከም ውጽኢቱ ድማ ኤርትራ ኣብዚ ሕጂ እዋን ሓንቲ ካብተን ብደረጃ ዓለም ንሕማም ዓሶ ንምጥፋእ ብዘካየዶ ጻዕሪ ብኣብነት ዝጥቀሳ ኣርባዕተ ሃገራት ክትከውን በቒዓ ኣላ። በዚ ዝተገብረ ጻዕርታት ሕጂ ዞባታት ናይ ኤርትራ እንድሕር ርኢናየን ኣብ ክልተ ክንመቕለን ንኽእል ማለት እዩ። እዚ ሰሜናውን ደቡባውን ቀይሕ ባሕሪ ዳርጋ ዓሶ ዘይብሉ ቦታ ክበሃል ይከኣል። ትሕቲ 1 ካብ 1000 ዝኾነ ናቱ ናይ ሕማም ክስታይ ዘሎ ማለት እዩ። ናይ መጠን ናይ ሕማም ዘሎ ማለት እዩ። ዞባ ማእከልን ዞባ ዓንሰባን እውን ንባዕለን ኣዝዩ ትሑት ዝኾነ ናይ ዓሶ ኩነታት እዩ ዘሎ ማለት እዩ። ኣብ ክልቲኡ ዞባ ዓንሰባን ኣብ ዞባ ማእከል ዝበዝሐ ቦታት ናይ ማእከልን ናይ ዓንሰባን ማለት እዩ። ስለዚ ኣብዘን ኣርባዕተ ዞባታት ሲ ዓሶ ኣዝዩ ኣዝዩ እዩ ትሑት ማለት እዩ። ኣብ ሰሜናውን ደቡባውን ቀይሕ ባሕርን ኣብ ማእከልን ኣብ ዓንሰባን። ካብኡ ናብኡ ሕጂ ኣብ ደቡባውን ሰሜናውን ቀይሕ ባሕርን ኣብ ማእከልን ናብ ምጥፋእ ገጽና ኢና ንኸይድ ዘለና ማለት እዩ። መልከፍቲ HIV ኤድስ ብልዑል መጠን ንምንካዩ ዝተኻየደ ስራሕን ዝተረኽበ ዓወትን እቲ ዝዓበየ እዩ። ብሰንኪ HIV ዝስዕብ መጠን ሞት ክሳብ 2003 ብዙሕ እኳ እንተነበረ፣ HIV ኤድስ ገና ኣብ ትሑት ከሎ ክንቆጻጸሮ ብምኻልና ኣብ 2004 ኣዝዩ ኣንቆልቂሉ። እቲ ሕማም ኣብ ነፍሰ ጾራትን መንእሰያትን እናነከየ ብምምጽኡ ድማ ካብ 2001 ክሳብ ሕጂ 69 ሚእታዊት እናነከየ ይመጽእ ኣሎ። ሕማም ቲቢ ኣብ ፈለማ ናጽነት ካብ 100,243 ዝነበረ ተርእዮ ሓድሽ ረኽሲ ኣብ 2013 ናብ 97 ወሪዱ። ብሰንኪ ሕማም ቲቢ ዝስዕብ ሞት ኣብ 1990 12 ዝነበረ ኣብ 2011 4.67 ነክዩ። ከም መቐጸልታ ናይቲ ብክታበት ክንከላኸሎ እንኽእል ናይ ህጻናት ሕማማት ንምጥፍኦም ዝካየዱ ዝተፈላለዩ ክታበታት ዝድርዕን ነቶም ሕማማት ንምቁጽጻርን ስሩዕ ክታበት ብምክያዱ ፖሊዮን ቴታኖስን ካብ ሃገርና ክጠፍኡ እንከለዉ፣ ኒፍዮ ድማ ኣብ ደረጃ ምጥፋእ ይርከብ ኣሎ። ኣብ 2014 መስርሕ ክታበት ብዝሓየለ መልክዕ ብምቕጻል፣ ኣብ ንኣሽቱ ቆልዑ ጠንቂ ከቢድ ውጽኣት ዝኾነ ሮታ ቫይረስ፣ ኒሞንያ ማለት ረኽሲ ስርዓተ ሳንቡእ፣ ከምኡውን ኣንቅጺ፣ ሕማም እዝኒ፣ ኦታይትስ ሜድያ፣ ብሮንካይትስ ወዘተ ዘምጽእ ባክቴርያ ኒሞሞኮካል ንምክልኻል ዘኽእል ክታበት ብሰፊሑ ክወሃቡ ክኢሎም እዮም። ሃገርና ድሕሪ ናጽነት ማለት እዩ፣ ክታበት በብእዋኑ ሓደስቲ ዝኣትዉ ዓይነት ሕማማት ክታበት ዘለዎም ከነተኣታቱ ጸኒሕና። ፖሊዮ ሓደ ካብኦም እዩ። ስለዚ ካብ ድሕሪ ናጽነት ኣትሒዝካ እቲ ብመደብ ብዕቱብነት ወይ ቀዳምነት ተዋሂቦ ክታበት ብስሩዕ ክካየድ ጸኒሑ። እዚ ብስሩዕ ክበሃል ከሎ ኣብ ነፍሲ ወከፍ ትካል ጥዕና ዝኾነ ዝተወልደ ህፃን ናይተን ኩለን ብክታበት ክንከላኸለን እንኽእል ሕማማት ክታበት ከም ዝወስዱ ይግበር። ሓደ ካብኦም ከዓ ፖሊዮ እዩ ማለት እዩ። ዋላ ሕጂ እውን እንተኾነ ፖሊዮ ዋላ ዘይሃለዎ ከሎ ብሃገር የለን እንዳበልና ከለና ናይ ፖሊዮ ክታበት ነፍሲ ወከፍ ቆልዓ ምስ ተወልደ ይወሃቦ እዩ ማለት እዩ። ካልእ ኣብ ውሱን ቦታታት ብፍላይ እተን ምስ ካልኦት ሃገራት ዝዳወባ፣ ምስ ሱዳን ዝዳወባ ድየን ምስ ኢትዮጵያ ዝዳወባ ሃገራት ኣብ ግምት ኣትዩ እውን እቲ ክታበት ነተን ፍሉያት ንኡሳን ዞባታት ከም ዝወሃብ ይግበር እዩ ማለት እዩ። ብሓፈሻ ናይዚ ኣብ ዝሓለፈ ናይ ናጽነት ዓመታት ኣብ ዝርግሐ ትካላት ጥዕና፣ ሓፈሻዊ ኣገልግሎት ሕክምና፣ ቀረብ መሳለጥያን መድሃኒትን፣ ምምዕባል ኪላዊ ዓቕሚ ሰብ፣ መደባት ክታበት፣ ምቁጽጻርን ምንካይን ተመሓላለፍትን ዘይተመሓላለፍትን ሕማማት ገስጋስ ምስጢሩ እንታይ ኮን ይኸውን? እዚ ኣብ ብዙሓት ሃገራት ከምቲ ዝድለ ዘይዕወት ምልክት ውሁድ ስራሕ ዝኾነ ዓወት ኣብ ኤርትራ ክውን ኮይኑ፣ መንግስቲ ዘድሊ ናውትን ክኢላታት ሕክምናን የዋድድ፣ ህዝቢ ድማ ንረብሑ ምዃኑ ኣሚኑ ብግቡእ ይጥቀመሉ። ምስጢር ክንብል እንተኾይናስ፣ ምስጢር ኣነ ክብላ ድኽእል ዋላ ኩሉ ሰብ ክብላ ዝኽእል ህዝቢ እዩ። ዋላ ብሚኒስትሪ ደረጃ፣ ብመንግስቲ ደረጃ ምስጢር ናይ ዓወትናስ ህዝብና እዩ ክትብል ትኽእል ማለት እዩ። ምኽንያቱ ግብረ መልሲ ናይቲ ህዝቢ፣ ተሳታፍነት ናይቲ ህዝቢ፣ ህዝቢ ንክታበት ኣብዚ ዕለት እዚ፣ ካብ ዕለት ጀሚሩ ክሳብ ዕለት እዚ ክታበት ኣሎ እሞ ደቅኹም ኣኽትቡ ተባሂሉ ብምሉእ ህዝቢ እዩ ደቁ ዘኽትብ። ካብዚ ዕለት እዚ ናብዚ ዕለት እዚ ናይ ፅሬት ወፍሪ ኣሎ ኢልካዮ ብምሉእ እዩ ናብቲ ፅሬት ኣብቲ ዝምልከቶ ከባቢታት ዝወፍር ማለት እዩ። ሕጂ ከምዚ ዓይነት ንናይ መንግስታዊ ፃውዒት፣ ንናይ ሞያዊ ፃውዒት ወይ ንናይ ፅላታት ናይ ጥዕና ፃውዒት ብክንድኡ ግብረ መልሲ ዝህብ ህዝቢ ኣሎ ኢልካ ክትዛረብ ዝከኣል ኣይኮነን ማለት እዩ። ስለዚ ምስጢር ናይቲ ዓወትሲ እቲ ፃውዒት ኣይኮነን፣ ነቲ ፃውዒት ዝግበር ግብረ መልሲ እዩ። እቲ ንጥፈት ጥራሕ ኣይኮነን፣ ነቲ ንጥፈት ዝግበር ግብረ መልሲ እዩ። እቲ ቀረብ ጥራሕ ኣይኮነን፣ ነቲ ቀረብ ንምጥቃም ዝወሃብ ግብረ መልሲ። ስለዚ እቲ ምስጢር ክትብላ ትኽእል ተኾይንካ፣ ሓንቲ ምስጢር ክትወፅእ ተኾይናስ እቲ ናይ ህዝቢ ግብረ መልስን እቲ ናይ ህዝቢ ተሳታፍነትን እቲ ናይ ህዝቢ ኣብ መንግስትና ሞያውያን ዘሎ እምነትን ኢልካ ክትድምድም ትኽእል ማለት እዩ። ኣብ ኤርትራ ዝወሃብ ኣገልግሎት ጥዕና ኣብ መሰረታዊ ሕክምና ዝተመርኮሰ እዩ። እዚ ኣገባብ እዚ ኣብ ፍወሳ ጥራይ ዘተኮረ ዘይኮነ፣ እንተላይ ህዝቢ ብምንቃሕ ሕማማት ከም ዝፍውስን ከም ዝከላኸልን ምግባር ርሒብ ዕድል ስለ ዝፈጥር እዩ ኸኣ ኤርትራ ኣብ ብዙሓት ንጥፈታት ጥዕና ብኣብነት ክትጥቀስን ክትሽለምን ዝበቕዐት። መንግስቲ ነዚ ኣብ ኣገልግሎት ጥዕና ተበጺሑ ዘሎ ደረጃ ዓቂብካ መጠን ሞት ኣዴታትን ዕሸላትን ናብ ዝተሓተ ደረጃ ብምውራድ መጠን መልከፍቲ ተመሓላለፍትን ዘይተመሓላለፍትን ሕማማት ምቁጽጻርን ምጥፋእን ዋላ እውን ኣንጻርቶም ነበረያ ነበረ ዝኾነ ሕማማት ዝወሃቡ ክታበታት እውን እንተኾነ ብስሩዕ እዩ ዝቕጽሎ ዘሎ። ዘየቋርጽ መስርሕ ጥዕና ዜጋታት ንምርግጋጽ።